ውድብና፣ ህዝባዊት ውድብና፣ ውድብና፣ ሓንቲ ተጋድሎና፣ ውድብና፣ ዋልታ ኤርትራና፣ ንሳ እያ ሓንትን ወካሊትን ጉዳይና። እኔና ቃልሲ በቒዕና፣ እኔና ኮነት በሊዕና፣ እኔና ሴፍና ገኒሕና፣ በሊዕና ንኽብሪ ንውፈ መሪሕና። ሰላም ክቡራትን ክቡራንን ተኸታተልቲ ቻነልና፣ ከመይ ቀኒኹም? ኩላትና ኤርትራውያን፣ ገሌና ብግብሪ፣ ገሌና ብታሪክ ከም እንፈልጦ፣ ገድሊ ህዝቢ ኤርትራ ሓደ ካብቲ መስተንክር ቅያታት ጅግንነት፣ ተጻዋርነትን ፍቕርን ሓልዮትን ዝተራእየሉ ቃልሲ ናይ ውጹዓት ህዝብታት እዩ። እዚ ቃልሲ ናይ ህዝቢ ኤርትራ ብመንጽር ካልኦት ተቓሊሶም ናጽነቶም ዝጨበጡ ክረአ እንከሎ፣ ናይ ሃገርና ብጽንኩርነቱ ኣዝዩ ፍሉይን ተጋዳላይን ሓፋሽ ህዝብን ስሕለት ናይ መላጸ ረጊጾም ንደቂቕ እውን ትኹን ከይዘንግዑ ብጥምረት ስለ ዝተቓለሱን ንዘይከኣል ዝመስል ዝነበረ ናጽነት ኤርትራ ክውን ዝገበሩ ብምዃኑን ጉሉሕ ፍሉይነት እዩ ዘለዎም። ተጋዳላይ ኤርትራ ምእንቲ ናጽነት ሃገሩ ንብዙሓት ግን ከኣ ጥምዙሓትን ኣሸቀልቶም ሓያላት ሃገራትን ብምብዳህን ብምስዓርን ነታ ጠፊኣ ዝነበረት ኤርትራ ካብ ሓሙኽሽቲ ዳግማይ ክሰርሓ ክኢሉ እዩ። ኣብዚ ቃልሲ ዝተሓልፈ መስተንክር ቅያታት ተዘንትዩ፣ ተጻሒፉን ተተሪኹን ዝውዳእ ኣይኮነን። ከም ማይ ባሕርን ሑጻ ምድረ በዳን ኣዝዩ ብዙሕ ስለ ዝኾነ። ንሎሚ ካብ 1977 ክሳብ 1990 ማለት ካብታ ዝተሰለፈላ ክሳብ እታ ኣብ 1990 ብመቑረጽቲ ናይ እግሪ ኣብ ኲናት ሰንኪሉ ዝተኣልየላ ዕለት ካብ ተዋጋኢ ሰራዊት ዘየዕረፈን ዳርጋ ኣብ ኩሉ ዓበይትን ማእከሎትን ውግኣት ዝተሳተፈን ካብ ተራ ክሳብ መራሒ ጋንታ ዝበጽሐን ተጋዳላይና ከም ጋሻ ሒዝናልኩም ቀሪብና ዘለና። ናይዚ ተጋዳላይ እዚ ዛንታ ቃልሱ ነዊሕ ብምዃኑ ኣብ ሰለስተ ክፋላት ከነቕርበልኩም ኢና። ንሎሚ ግን እታ ናይ 40 ደቂቕ እትኸውን ቀዳመይቲ ክፋል ዛንታ ቃልሱ ብመልክዕ ቃለ መሕትት ነቕርበልኩም ኣለና። ነዚ ትሕዝቶና እዚ ናብ ኩሉ ኤርትራዊ ምእንቲ ክባጻሕ ብወገንኩም ሸርን ላይክን ክትገብርዎ፣ ከምኡ እውን ነዛ ቻነልና ክሳብ ሕጂ ሳብስክራይብ ዘይገበርኩማ ዘለኹም ሳብስክራይብ ክትገብርዋ ንላበወኩም። ሕጂ እምበኣር ብቐጥታ በዛ መሰጋገሪት ሙዚቃ ናብቲ ዘካየድናዮ ቃለ መሕትት ክንሰግር ኢና። ኤፍረም ግደ፣ ሰናይ ምክትታል። ውድብና ዘይዝረግ ሰላም፣ ውድብና ዘይነቅጽ ለምለም፣ ውድብና ዘይነብር ብርሃን፣ ትቃለስ ክሳብ ሃገርና ትዕደም። ትቃለስ ክሳብ ሃገርና ትዕደም። ሰላም ክቡራትን ክቡራንን ተኸታተልትና፣ ንሎሚ ሓደ ጋሻ ዓዲምና ኣለና። ጋሻና ካብ ዳርጋ ን12 13 ዓመታት ካብ ተዋጋኢ ሰራዊት ዘየዕረፈ እዩ። ባዕሉ ስሙ፣ ድሕረ ባይትኡ ኩሉ ከቕርበልና እዩ። ዕድሜና ኣኽቢርካ ህዝቢ ታሪክ ክፈልጥ ኣለዎ። ዝተሓልፈ መስገደል ናይ ገድሊ እውን እቲ ህዝቢ ክፈልጦ ኣለዎ፣ ብፍላይ ከዓ መንእሰይ ክመሃሩ ኣለዎ ብምባል ፍቓደኛ ብምዃንካ ብስመይን ብስም ተኸታተልትን ኣዝየ የመስግነካ። እሞ ናብቲ ድሕረ ባይታኻ ክንከይድ ኢና። ብስምካን ኣበይ ዓቢኻን መዓስከን ገድሊ ተሰሊፍካን ንገረና። ብድሕሪኡ ናብቲ ዝቕጽል ታሪክ ህይወትካ ክንከይድ ኢና። ሕራይ እንዳ ዜና፣ ነዚ ታሪክ ንምፍታሽ ትገብርዎ ዘለኹም ዓቢ ጻዕሪ ልዑል ምስጋና ኣለኒ። ንሕና እቶም ተሪፍና ደልና ነቲ ታሪክ ከነዘንቱ ሃሰስ እንዳልኩም ድኻምኩም ከይጸብጸብኩም ትኸድዎ ዘለኹም ልዑል ምስጋና ኣለና። ብዝኾነ ዝያዳ ካብኡ ንላዕሊ ንክትከዱ ሙሉእ ተስፋ ኣለና ማለት እዩ ነዚ ታሪክና። ኣነ ተወልደ መንግስት ካሕሳይ እየ ድበሃል። እምበይቶ ሰሓርቲ እየ ዓደይ፣ ኣብኡ እየ ተማሂረ፣ ኣብኡ እየ ዓብየ። ዳርጋ ብንእሽተይ እየ ትምህርቲ ኣትየ። ኣብ ዓድና ሕጂ ሻውዓይ ክፍሊ፣ ወዲ 7 ዓመት ምስ ኮንካ እንዲኻ ትምህርቲ ትጅምር። ኣነ ወዲ 7 ዓመት ከለኻ ኢኻ ትምህርቲ ትጅምር። ኣነ ግን ወዲ 6 ዓመት እየ ጀሚረ ብትምህርቲ ኣብቲ እምበይቶ። ኣደይ ከኣ ብንእሽተና ስለ ዝመተት ንኸይንዝኽትም ተባሂሉ እቲ ትምህርቲ ኣቲና። ብዝኾነ ኣብኡ ተማሂርና ማለት እዩ። እምበይቶ ሰሓርቲ ካብተን ዓበይቲ ዓዲ ዝነበራ ሽዑ ኣብቲ ግዜ እቲ ብህዝባዊ ግንባር ማለት ህዝባዊ ሓይልታት ንበሎ ሽዑ ዳርጋ ኣብዚ ኤርትራ ሰለስተ ዓድታት ቀልጢፈን ናይ ህዝባዊ ሓይልታት ዝተጸልዋ፣ እምበይቶ ካብተን ህዝባዊ ባይቶ ሽዑ ዘቖመት እያ። ካልኣይቲ ሰገነይቲ እያ። ሳልሰይቲ፣ እዛ ዛግር እያን። እዚአን ሕጂ ካብተን ዓበይቲ ዓዲ ኮይነንሲ ፍሉጣት ቀልጢፈን ናይ ህዝባዊ ግንባር መስመር ተቐቢለን ኣብቲ ውዳበን ኣብ ክስታይ ዝመጸ እየን። ንሕና ከኣ ብኡ ተጸሊና ናብ ገድሊ 77 ከይደ ኣነ ማለት እዩ። በዓላ ገይረ ንዓዲ ረስቶ ወሪደ ማለት እዩ። ካብዚ ብምብጋስ ከኣኒ ናብ ህዝባዊ ግንባር ተሰሊፍና ማለት እዩ። ብዙሕ ናይ ጀብሃ እውን ናይ ተጋድሎ ሓርነት ነይሮም እንዲዮም ምንቅስቓስ ሽዕኡ እቲ ተጋድሎ ሓርነት ናቶም ውዳበ ክገብሩ ደልዩ፣ ህዝባዊ ሓይልታት ናቶም ኣለዎም። ዳርጋ ብስምምዕ ኣትዮም ካብ ጽርግያ ንታሕቲ፣ ተጋድሎ ሓርነት ካብ ጽርግያ ንላዕሊ ህዝባዊ ሓይልታት ኢሎም ምምቕቓል እውን ተገብረ። ሽዕኡ ነንሕድሕዶም እውን ብዙሕ ናይ ምዝልላፍ ነይሩ። ማለት ነንቲ መስመርካ። ኣነ ግን ብቐጥታ ናብ ህዝባዊ ሓይልታት እየ ተጸልየ ሽዕኡ። ህዝባዊ ሓይልታት ስለ እተጸለኹ ናብ ህዝባዊ ሓይልታት ካብ ምስላፍ ናብኡ ከይደ ማለት እዩ። ሽዑ ኣብኡ ዝነበረ እቲ ምዝልላፋ ሽዑ ምናልባት ተጋድሎ ሓርነት፣ በቲ ደርፊ ህዝባዊ ሓይልታት ደርፉ፣ በቲ ደርፉ መርዓ ተደሊኻ፣ ሕጸ ተደሊኻ፣ ኣውርዶ ካላሽን ኣይብጻይን ኢኻ እንዳበሉ፣ በቲ ሓደ ወገን ዝድረፍ ነይሩ። ደሓር ኣብቲ ናይ ተጋድሎ ሓርነት ዝነበረ እውን ብዙሕ ገለገለ ደስ ዘይብለካ ነይሩ። ናብ ኣስመራ ንመላለስ ስለ ዝነበርና ሽዑ ማካይን ከኣ ጠጠው ኢለን ስለ ዝነበርና ኣብዚ ክሳድ መጺኦም ምግፋፍ፣ ናይ ንብረትና ንክንሸጦ ኢልና ዘምጻናዮም ቁሩብ ሕማቕ ስእልታት ኣርእዩና ስለ ዝነበሩ፣ ዋላ ኣምሓራ እውን ንባዕሉ ሽዑ ወንበዴታት ኣለዉ ዶ ብሉኻ፣ ባለ ጃኬት ነው ባለ ሳንጣ እዮም ድብሉኻ ሽዑ ኣብቲ ግዜ እቲ። ባለ ጃኬት እንድሕር ኢልካዮም ሓያል ማለት እዩ። ባለ ሳንጣ ተኢልካዮም ግን ቁሩብ፣ ናይ ምቾት ዘስተብህል ማለት እዩ። በቲ ትርጉም ናይ ሽዑ ግዜ ዝነበረ እዚታት ሕጂ ኣነ ዳርጋ ኣብቲ ንእሽተይ ዕድመይ ከለኹ ናብ ህዝባዊ ሓይልታት እየ ተጸልየ። ኣብቲ 75 ከኣ ህዝባዊ ሓይልታት ን35ኛ ኣጥቂዖም ስለ ዝመጹ ኣብ ዓዲ ሓውሻ፣ እንዳ ሓሙሽተ፣ እንዳ ኣርባዕተ፣ እንዳ ሓሙሽተ እብራሂም ዓፋ ዝነበረሉ እዩ፣ እንዳ ኣርባዕተ ከ ለኪኤል ሃይለ ዝነበረሉ እዩ። ብብዝሒ መጺና ኣብኡ ክንሪኦም፣ ብብዝሒ መንእሰይ ናይ 75 ዝስለፈሉ ነበረ ግዜ ናይ ተምሃሮ ናይ ዩኒቨርሲቲታት ብምልኦም እዮም እዚኦም። ሽዑ ከይደ ኣነ ትኺለ ሽዑ ንእብራሂም ዓፋ ክስለፍ ደልየ ኢለ በዚ መንኮበይ ሒዙ ሽዑ ኖኖ ኩንታል በሊዕኻ ምጻእ እስኻ ንእሽተይ ኢኻ ኢለ ተጠውየ ኸኣ ናብ ወለኪኤል ሃይለ ኸኣ ከይደ መሊሰ። ሕጂ እቲ ጽልዋ ናይ ህዝባዊ ሓይልታት ሲ ቀልጢፉ እዩ ናብዚ ሰሓርቲ ጽልዋታት ገይሩ ማለተይ እየ፣ ምስቲ ናይ ክልተ ውድባት ምንባሩ ኣብቲ ግዜ እቲ። ተወልደ፣ መዓስ ኢኻ ተሰሊፍካ ብድሕሪኡ? ናብ ህዝባዊ ግንባር ኢኻ ተሰሊፍካ? ህዝባዊ ግንባር ኮይኑ ኣሎ ሽዑ፣ ካብ ህዝባዊ ሓይልታት ሓሊፉ ድሮ ናይ ክልተ ሰለስተ ዓመት ነይርዎ እዩ። ብልክዕ መዓስ ኢኻ ተሰሊፍካ? ክትስለፍ ከለኻ ኸ፣ ህዝባዊ ግንባር ከመይ ጸኒሕካ? ታዕሊም ከመይ ረኺብካዮ? ብድሕሪኡ በይ ኢኻ ተወዚዕካ? እስከ ብዛዕባ እዚ እውን ኣዕልለና። እወ፣ 77 እየ ኣነ ወሪደ። ንፊተራሪ እንድየ፣ ንእሽተይ እንድየ ነይረ። 77 ወሪደ። እቲ ጽልዋታት ግን ብብዝሒ ጽልዋታት ነይሩኒ ኣነ። ብብዝሒ ጽልዋታት ነይሩኒ። እቲ ጽልዋታት ኣቦሓጎይ፣ ኣቦ ኣነ ደይሲ ኣብ ዓላ እንዳ ሰሪኖ ሰርሕ ስለ ዝነበረ ኣብቲ ጀርዲን፣ ኣነ ኸኣ ናብቲ ጀርዲን እወርድ ምስኡ ኣብኡ ገለ ዓቕመይ ይሰርሕ ስለ ዝነበርኩ፣ ናይ ተጋደልቲ ህዝባዊ ሓይልታት ብብዝሒ ምቅልቓል ነይሩ ኣብቲ ግዜ እቲ። ንኣብነት ካብቶም ዝቀላቐሉ ነበሩ ተደጋጋሚ ዝርእዮ ዝነበርኩ ኣብራሂም ዓፋ ነይሩ፣ ዕመር ጠዊል ነይሩ፣ ሸኽ ኣድም ድብልዎ ነይሩ እንዳ ሓሙሽተ መርሓይሊ፣ ወለኪኤል ሃይለ። ሕጂ ነቦሓጎይ ከኣ ዓስከር ጢላን ስለ ዝነበረ፣ ሸቃርያ ወልደገርግሽ እንዲ ድበሃል። ሕጂ ብብዝሒ እዮም ዝቐርቦ። ጥዑም እኳ እዩ እቲ ሰብኣይ። ዕላሉ ገለ እዩ። ኣብኡ መጺኦም እተን ብሓንቲ በራድ ሓንቲ ንእሽተይ ቅጫ ይስንክት ኣብኡ እተን ዘለዎ የማቕሎም። ሕጂ እፈትውዎ እዮም ነይሮም። ሕጂ ኣነ ከዕልሉ ከለዉ ከዓ ጽን ኢለ እየ ዝሰምዕ ነይረ። ካብቶም ብንእሽተይ ከለኹስ ዝተጸለኹ ናብቲ ኣሕዋትና እንድዮም፣ ኣቦታትና ኣያታትና እንድዮም፣ እሶም ይርኢ ነይረ ጠበንጃ ዓጢቖም ክመጹ። ሕጂ ከምኦም ኮንካ እቲ ጸላኢ ኸኣ እቲ ዝገብሮ ዝነበረ ኸኣ ሽዑ ነይሩ። ምሕራድ፣ ምቅጻል፣ ዓድታት መጺኻ ህዳሙ ምንዳድ ከኣ ስለ ዝነበረ፣ ምስዚ ናብቶም ኣሕዋትና ብቕልጡፍ እየ ተጸሊአ። ኣነ ሓቂ ዘረባ ትሓይሽ፣ ብቕልጡፍ እየ ተጸሊአ። ዋላ ኣብ ትምህርቲ፣ ትምህርቲ እንዳተማሃርና ኮለና መምህር ተኽለኪኤል ዝበሃል ዳይሬክተር ነይሩ ኣብቲ እምበይቶ። ንዓይሲ ኤርትራ ኣብ መግዛእቲ ከም ደላሲ መምህር ተኽለኪኤል እዩ ነጊሩና ኣብታ ቤት ትምህርቲ። ኣጋጣሚ መምህር ደናሳቸው ዝበሃል ኣምሓራይ ነይሩ ናይ ጂኦግራፍ መምህርና። እሱ ኣብኪሩሲ ነታ ጂኦግራፍ ክምህረና ከሎ ካርታ ናይ ኣፍሪቃ ኣውፂኡስ፣ ሃገራት ምህረና ነይሩ። እንዳምሃረና ከሎስ ከምዚኣ ምቕል ኣቢሉ በታ ክሳይ ኤርትራ ከኣ ሓንቲ ሃገር እያ፣ ግን ብመግዛእቲ ኣብ ትሕቲ ኢትዮጵያ ኣላ ክብል ከሎስ ኣይትርሳዕንን እያ እቲ መምህር ተኽለኪኤል። ኣብ ክፍሊ እዩ ከምኡ ድብለኩም? ኣብታ ክፍልና፣ በታ ቤት ትምህርትና። ሽዑ ኣነ ትዝ ክብለኒ ጀሚሩ ሽዑ። እንታይ ማለት እዩ ኢልና ድሓር ንፉዕ እዩ። ሕጂ ደሓር ድሒረ ዝፈለጥክዎ ናይ ህዝባዊ ሓይልታት ከምዚ ፋዳይን እዩ ነይሩ፣ ከም ስሩዕ እዩ ነይሩ። ብዙሕ እቲ ንዓና ጎስጓሳት እውን ንገብር ነይሩ እዩ። ቀሊል ታራ ኣይተጻወቱን። ኣነ ካብታ ትምህርቲ ብታ እምበይቶ፣ ቁሩብ፣ ማለትሲ ከምዚ ነይረ እኳ ክትብል ተደይክኢልካ፣ እቲ ዝነበረ ክዛረበልካ እንድዩ ጽቡቕ። ብትምህርቲ ደሓን እየ ነይረ። እቲ ወዲ ሓረስታይ ግዲ ኮይነስ ነቲ መጽሓፍ ስልካ ከምዚ ናይ ቀሺ እየ ድሽምድዶ ነይረ። ኣብታ ቤት ትምህርትና ዝነበረት ፍሉይ ኣቓልቦ ነይሩ ብዛዕባ ናተይ። ብንእሽተይ ኮድ ንኽልሰይሲ ቆርጠምጠምጠምጠም ኢለ ከምዚ ናይ ኣቕሽቲ እየ ድውድኦ እቲ መጽሓፍቲ ነይረ። ሕጂ ኩሉ ግዜ መምህር ተኽለኪኤል ንዓ ንዓ ተወልደ ብለኒ፣ የጻውተኒ ገለ። ሕጂ እቲ መግዛእቲ ካብዚ እንዲ ዝብገስ እምበር ብድሕሪኡ ባላ ኣብቲ ትምህርቲ ደሓን ምንባርና ድሕሪ ናጽነት እውን፣ ብምንጽጻር እንድየ ክነግረካ ዝደሊ፣ ማለትሲ ናይ ሽዑ ጥራይ ገሊጽካ። ድሕሪ ናጽነት እውን ምስ መጻና መምህር ክብሪ ዝበሃል ዳይሬክተር ነይሩ ብታ ዓዲ፣ ምስ እንዳ ዜና ናትኩም በዓል ኣማኑኤል ገብራይ፣ በዓል ብርሃነ ዘለውዎ ብሉጻት ተማሃሮ ዝነበሩ ናይቲ ዓዲ ናይቲ ግዜ እቲ ተባሂሉ ኣብቲ ዶኩሜንት ተረኺቡ፣ ዕድመ ገይሩልና ኣብኡ ኮንፈረንስ ገይሩ ኣኼባ መግለጺታት ንክንገብር እውን ዓዲምና ኣለዉ። እንዳ ዜና ምሳኻ ጭቡጥ ሓቂ ማለት እየ። ሽዑ ኣነ ብታ ትምህርቲ ጽቡቕ ቫልዩም እየ ረኺበ። እቲ ወዲ ሓረስታይ ብምዃነይ ግዲ ሓጊዝኒ ኮይኑ ነቲ መጽሓፍ ጥራይስ ከምዚ መጽሓፍ ቅዱስ እየ ደግሞ ነይረ። ቀዳማይ ክፍሊ ምስ ተማሃርኩስ ካልኣይ ክፍልስ ከይተማሃርኩ እየ ሳልሳይ ክፍሊ ነጢረ። ሳልሳይ ክፍሊ ከኣ እንደገና ከኣ ጽቡቕ ከኣ ተኸፊቱለይ እቲ ኣምላኽ ማለት እየ። እታ ኣዴኻ ምማታ ኣኽለካ ደሓን ሓንጎልካ ክፈቶ ግዲ ኢሉኒ ኮይኑ ትዝጌርሲ ተኸፊቱለይ። እንደገና ሳልሳይ ምስ ተማሃርኩ ራብዓይ ከይተማሃርኩ እየ ሓምሻይ ሓሊፈ። መዝገብ እዩ ጸኒሕዎ መምህር ክብሪ። ኣለዎ ሕጂ በዓል ኣማኑኤል ገብራይ ኣለዎ፣ በዓል ብርሃነ ዝበሃሉ እንዳ ዜና ዝነበሩ ሽዑ ኣብቲ ግዜ እቲ ብድሕሪ ናጽነት ማለት እዩ። መግለጺ ጌርና እዚ ዝብለካ ዘለኹ ሽዑ ተገሊጹ ኣብቲ ናይ ዓዲ ኮንፈረንስ እውን ገሊጽናዮ ነይርና። ሕጂ ምስቲ ኣማጻጻይ፣ ምስቲ በዓል መምህር ተኽለኪኤል ዝገብሮ ነበሩ፣ ምስቲ በዓል ህዝባዊ ሓይልታት በዓል ኣባሓጎይ ዝቐርቦ ዝነበሩ ዝሰምዕን ርእን ስለ ዝነበርኩ፣ ዳርጋ ብንእሽተይ ከለኹስ ተጸልየ ናብ ህዝባዊ ሓይልታት፣ ህዝባዊ ሓይልታት ከኣ ከይድና ሽዑ። እምበር ኣርባዕተ ሰብ ዲና፣ ሓሙሽተ ሰብ ኢና ክንከይድ ኢልና ተሰማሚዕና ደቂ ዓድና። ሽዑ ኣብቲ ግዜ እቲ ግን እቶም ሰለስተ ናብ ጀብሃ እዮም ከይዶም፣ ናብ ተጋድሎ ሓርነት ንበሎም፣ ኣሕዋትና እንድዮም፣ ናብ ተጋድሎ ሓርነት እዮም ከይዶም። ንኣብነት እቶም ዝኸዱ ኣስማቶም ክነግረካ እየ። ሓደ መንክር ንብሎ፣ ወለ ሓርያት መንክር ኢና ንብሎ ወዲ በላይ፣ እቲ ሓደ ወዲ ኣቤል ተስፋ ገርግሽ ንብሎ፣ እዚኦም ከይዶም ናብኡ። ኣነ ኸዓ እታ ናይ ሻዕብያ ኣዝያ ጽልዋ ስለ ዘላትኒ ምስ ካልኣይ መሓር ትበሃል ከዓኒ ናብ ሻዕብያ፣ ናብ ህዝባዊ ሓይልታት፣ ናብ ህዝባዊ ግንባር ተሰሊፍና ማለት እዩ። መዓስ እዩ? ብዓዲ ረሶ ጌርና 77። 77። እወ፣ ብዓዲ ረሶ ወሪድና ሽዑ ተኺልና፣ ብዓዲ ረሶ ውዒልና፣ ብጊንዳዕ ቀጣን መገዲ ኣላ ንሰሎሙና ኢና ኣቲና። ሰሎሙና ምስ ኣተና፣ ሕጂ ኣብ ሓንጎልካ ሓሽካያ ትኸይድን ድጸናሓካን ኢኻ ትርእኡ። ተረኣና መግቢ ክቕርቡልና ሓሳኹ ደለዎ ሓርጭ ሂቦምና፣ ወዲ ዓከር እዩ። ፈለኽለኽ ድብሉ። ገዓት ገዓዒትናዮ ክንበልዕ ተደልና ዕረ እዩ። ኣብኡ ብዙሓት ኔርና፣ ተኣኪብና ንሳሕል እንዲና ክንወርድ። ሕጂ እቶም ዓበይቲ ኩሉ ግዜ የትርፍዎም እዮም። ገሊኦም ኣብ ሰሎሙና ዕልምዎም፣ እቶም ፊተራሪ ግን ንሓልፍ ኢና፣ ንብሊቓት ኢና ንኸይድ። ሽዑ ካብዚ ምጽዋር ድበሃል ኣሎ። ሕጂ ሰብ ኩልና ሓደ ኢና እንተልና እፍሬም፣ ጌጋ ስእሊ ከይንወስድ። ተጻዊሩ ዝሰግሮ ኣሎ፣ ዘፈጥ ዘፈጥ ከኣ ድብል ኣሎ። ካብዚኣ እውን ክንጋደል ኢና ዝመጻና እውን ሽዑ እቲ ሓርጭ ሓሰኻታት ምስ መልኦ፣ ምስ መረሮም፣ ካብኣ እውን ዝተመልሱ ነይሮምና እዮም ንዓዶም። ግደ ሓቂ እየ ዝነግረካ ዘለኹ። ሕጂ ብድሕሪኡ መጺኦም ክኾኑ ይኽእሉ እዮም። ብኣ ጌርና ኣብኣ ውዒልና፣ ብዝኾነ ንሕና ነታ ዕረ ትጥዕም ሓሳኹ ዘለዋ እያ። ኣነ እስካዕ ሕጂ እያ ትረኣየኒ። ንዓ በሊዕና ካብኡ ኒነው ንፍልፍል ከይድና። ንፍልፍል ከይድና። ንመን ኢኻ ትብሎ ከይድና ሽዑ ንመፍገርገሊል። መፍገርገሊል ሓንቲ ዕላላ ኣብኡ ኣውዒሎምና፣ ደሓን ጽቡቕ ኣብኣ ተቐቢሎምና፣ ካብኣ ንደብዓት ኣቲና ማለት እዩ። ደብዓት እንዳ ህዝቢ ዝነበረ እዩ ኣብቲ ግዜ እቲ። ደብዓት ኣብኡ ኣቲና ተረኣና ገራቢ መዓት ኣዴታት፣ ኣቦታት ገለ ርኢና። ቧ፣ እንታይ ደኣ በየናይ ድመጹ ደኣ እዮም እዚኦም? ከምዚ ኢሎም፣ ከምዚ ኢሎም፣ ከምዚ ኢሎም። ቧ፣ ኣብኡ ውዒልና እንዳፈኹሰና ከይድና ማለት እዩ። ሽዑ ካብቲ ሓሰኻ ዝረኸብናዮስ እንዳፈኹሰና ከይድና። ካብኡ ተኺልና ካብኣ ምስ ወሰድና ኸዓ ሰበርቀጠ ኢና። ሰበርቀጠ ኸዓ ሕክምና እዩ ነይሩ፣ ኣግራብ እዩ፣ ኣብታ እግሪ ጎብጎባ እያ ነይራ፣ ሩባ ኣለዉ። ኣብኡ ውዒልና፣ ተጋደልቲ ኸዓ ኣብኡ ረኺብና። ኩሉ ግዜ እቲ ተጋዳላይ ናይ ሽዑ የጸናንዓካ፣ ኣጆኻ ብለካ፣ ፍቕሪ ናቱ ከም ትሕዝ እዩ ዝገብረካ። ካብኣ ካብ ሰበርቀጠ ምስ ከድና ኸዓ ንብሊቓት ኢና ኣቲና። እቲ ተዓሊምና ኸዓ ኣብ ብሊቓት ተመዲብና ጸኒሕና። ኣብኡ ኸዓ እንታይ ጸንሑና? ሓሙሻይ መስርዕ ድበሃሉ ኸዓ ጸንሑና መሊሶም። ሓንቲ ጋንታ። እንታይ ደኣ እዮም ኣብታ ከውሒ ደለዉ ኢልናዮም። ሓሙሻይ መስርዕ። ሕጂ ታሪኽ እንዲና ነዝንቱ ደልና። ታሪክ ከም ዘለዎ ኢኻ ተዘንቱ። ነቲ ታሪካ ከዓኒ ፈሊጡ ሰብ ከዓኒ ንዑ ተማሂሩ ከዓ እንታይ ክገብር ከም ዘለዎ ኢና ንኸይድ። እቶም ሓምሻይ ጋንታ ዝበሃሉ ጀዋሱስ ናይ ጸላኢ እዮም። ጀዋሱስ ብልኡኻት ማለት እየ፣ ላኡኻት። ገሊኦም ኣብ ማይ መድሃኒት ከእትዉ፣ ገሊኦም ኣብ መግቢ ክምርዙ፣ ገሊኦም ገለ ክገብሩ ኢሎም ይመጹ ኤርትራውያን እዮም። ምስ መጹ እንደገና ህዝባዊ ግንባር ከዓኒ ኣንቂሑ ኣመልሚሉ ከዓ ዓበይቲ ጀጋኑ ከዓ ገብሮም ነይሩ እዩ። ዋ፣ ሓምሻይ መስርዕ፣ ዋ፣ እንታይ ማለት እዩ? ኣብ ማይ ከእትዉ መድሃኒት ድመጹ፣ ንጸላኢ ክስልዩ ድልእኽዎም ነበሩ ማለት እዩ። ደሓር ርኢናዮም በይኖም እዮም ፍልይ ሽዑ ኣቢሎም። ምስ ነቑሑ ማለት ድዮም እዚኦም? ኖ፣ ኖ፣ ኣብኡ ተኣኪቦም ዝጸንሑናስ ሓቲትና ንሕና። ሓምሻይ ጋንታ ኢሎምና። ሓምሻይ ጋንታ እንታይ ማለት እዩ ኢልና ሽዑ ንሕና። እንደ ብጸላኢ እተላእኹ፣ ኣብ ማይ መድሃኒት ዘእትዉ፣ ኣብ መግቢ ድስምሙ። ይነቕሑ ነይሮም ሽዑ፣ ገና ይነቕሑ እወ፣ ነይሮም። ኣብኡ ሕጂ ህዝባዊ ግንባር ይምህሮም፣ ፖለቲካ ምህሮም፣ ወታደራዊ ምህሮም፣ ኣዝዮም ጀጋኑ እውን ዝኾኑ ነይሮም እዮም። ብድሕሪኡ ማለት እየ። ሕጂ ብገለገለ ረብሓታት ክታለል እኒኻ ኩሉ ግዜ፣ ተታሊሎም ዝኸዱ ክኾኑ ይኽእሉ እዮም። ኣብ መንጎ ግን ህዝባዊ ሓይልታት ይሕዞም ነይሩ። መብዛሕትኡ ሕጂ በዚ ዓላ ኣብተን ዔላታት መድሃኒት ንኸእትዉ ዝርከቡ ዝነበሩ። ደሓር ናብኡ እቶም ሓምሻይ ጋንታ እበሃሉ ኢሎምና ኣብ ብሊቓት ሽዑ ንሕና ፊተውራሪ ኢና። እታ ብሊቓት ከዓ ናይ ፊተውራሪ መዐለሚት እያ። ኣብኣ ተዓሊምና ምስ ደቂ ኣንስትዮ ኢኻ ትዕለም ኣብኣ። እንድሕር ዕብይ ኢልካ ኮንካ ከዓ ንሰሎሙና ትኸይድ፣ ገለ ንመን ኢኻ ትብሎ ትኸይድ፣ ንማሂመት። ማሂመት ደሓር ኢና ከይድናያ ንሕና። በዚ መገዲ ከዓ ንህዝባዊ ግንባር እንዳረኣናዮ ስለ ዝኸድና፣ ኣነ እኳ እንዳፈተኽዎ እየ ከይደ ሓቂ ዘረባ ከም ዝብለካ ብዙሕ ጽልዋታት ስለ ዝነበረኒ። ታዕሊም ከመይ ነይሩ? ታዕሊም ክንደይ ኣዋርሕ ወሲድልኩም? እወ፣ ንሕና እቶም ሓይሊ፣ ክልተ ሓይሊ ኢና ሕጂ። እቶም ክልተ ሓይሊ ዳርጋ ተመልሚልና ኢና፣ ተመልሚልና። ብጽቡቕ ኢና ተመልሚልና። ፖለቲካ ኣይትበል፣ ወተሃደራዊ ኣይትበል፣ ሓልዮት ኣይትበል፣ ፍቕሪ ትበል፣ እቶም ዓበይቲ ተጋደልቲ ኣብኡ ዝነበሩ ኣዝዮም እንድዒ ፍሉይ ግዲ ከምዚ ክንሕዞም ኣለና ዝበሉ ግዲ ኮይኖም ዝስምዓካ ሕጂ ክትሪኦ ከለኻ ተመልሚልና ዳርጋ 6 ወርሒ፣ 7 ወርሒ ገለ ኢና ተማሂርና። ደሓር እውን ምስታ ናይ ምዝላቕ ኩነታት ዝነበረትላ ንሕና ነቲ ቦታ ክኽፈት ስለ ዘለዎ ሽዑ እንታይ ጌርና ሽዑ፣ ንፋሕ እዮም ኣውሪዶምና። ፋሕሲ ኣየበሉናን። ደሓር እቲ ናይ ጸላኢ ሆይሆይታ ስለ ዝነበረ፣ ሆይሆይታ ስለ ዝነበረ፣ ካብታ ፋሕ ሽዑ ንሰሎሙና እዮም ንማሂመት እዮም ኣውሪዶምና። ኣብ ማሂመት ሽዑ እቶም ዕብይ፣ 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 ዕብይ ዝበሉ ካባና ፍርዝን ዝበሉ ከማን ወሲዶሞም እዮም ሽዓ። ናብ ሓይልታት ማለት ህዝባዊ ግንባር ከዓ ብጣዕሚ ሓጎጽጎጽ እዩ ነይርዎ ሽዑ። ንብረቱ፣ ሰቡ፣ እንዳ ህዝቡ፣ እንዳ ህፃናቱ፣ ማለትሲ ብማዕሚደ፣ ብማርሳ ጉልቡብ፣ ፉፍ እናለ ጸላኢ መጽእ ብናቕፋ፣ ብኹሉ ዳርጋ፣ ከጥፍእ እየ፣ ክድምስስ እየ ኢሉ ስለ ዝተበገሰ፣ ብዙሕ ሓጎጽጎጽ ነይርዎ። ኣብኣ ሽዑ እቶም ኩሎም ተጋደልቲ ከማን ንዓና ድዕልሙናን ድምህሩናን ገለ ዝነበሩ ከይዶም እዮም ሽዑ። ናብ ሓይልታት እዮም ከቲቶም ሓቂ ዘረባ። እቶም ሽዑ ብናታቶም መዐቀኒ ዝመረጹና ሽዑ፣ እቶም መራሕቲ መሳርዕ ገለስ ባዕልና ኢና ኮይና፣ እቲ መራሒ ሓይሊ ጥራይ ተሪፍና፣ እቲ ዝነበረ ናይታ ጥርንፋ ዳርጋ ብንሕና ኢና ኮይና ኣብቲ ግዜ እቲ ሓለፍቲ መራሕቲ መሳርዕ ኮይና፣ ካብቶም ሽዑ መራሕ መስርዕ ዝኾንኩ እየ ከማን ኣነ ሽዑ፣ ኣነ ካሕሳይ ገብረሂወት፣ እዚ ስብሪት ደሎ፣ ነይሮም በዓል በየነ፣ ድጉራይ ንብሎም፣ ገለታት ኢና ኮይንና፣ ሕጂ እቲ ስማት ክስታይ ከይገብሮ። ብዝኾነ ንሕና ከምታ ሕድሪ ናቶም ከዓ ኣጽኒዕና ከዓ ከይድና ማለት እዩ። በዚኣ መገዲ ከዓኒ፣ እቲ ናይ ተዓሊማትና፣ ዓቢ ተዓሊም ኮማንዶ ኢና። ንኮማንዶ ኢኹም ንስኻትኩም፣ በዓል ኣብርሃለይ፣ በዓል ሓድጉ ኮምረድ ንብሎ፣ በዓል ቹፖ፣ በዓል ሰመረ፣ ኮማንዶ ኢኹም ንስኹም። ብፍሉይ ኢና ተዓሊምና ንሕና። ከምቲ ማንም 2 ወርሒ፣ 1 ወርሒ ተዓሊሞም ድወፁ ይኮንና ንሕና። ጽጉብ፣ ፖለቲካ ጽጉብ፣ ታዕሊም ጽጉብ ኢና ወጺና። ክንደይ ኣዋርሕ ወሲዱልኩም? ዳርጋ ሕጂ ተደይ ሓስየሲ ሸውዓተ፣ ሽዱሽተ፣ ሸሞንተ ወርሒ ክኸውን እዩ። ማለት ጽጉብ ታዕሊም እንታይ ይገብሩለካ? ንብረት ስኒ ንጻወተላ በቃ። ንብረት የድለካ። ሽዑ እዚ ብረታት ካላሽን ነይሩ፣ እዚ ሱዚ ዝበሃል ነይሩ፣ በዓል ሲማኖቭ፣ በዓል ገል ናቶ፣ በርቃ ኩሉ መሊኽና ኢና ኩሉ። በርከስ ብፍሉይ ግዲ ምልሙልና ነይሮም ኮይኖም ንገለ ዕላማ ንኮማንዶ ኢኹም እዮም ድብሉና ነይሮም በዓል ኣብርሃለይ ሽዑ። ሕጂ ጽጉብ ታዕሊም ኢና ተኻይድና፣ ሓቂ ዘረባ ተሓይሽ። ንሕና ኸኣ ተቐቢልናዮ ኸኣ። እቲ ውድብ ከኣኒ ከም ስድራና ኢና ተቐቢልናዮ፣ ሓቂ ዘረባ ተሓይሽ። ሽዑ ብሓይልታት ኢኻ ተመዲብካ ተዘይተጋግየ? ናበየነይቲ ኣሃዱ ተመዲብካ? እቶም ሓይልታት ከመይ ጸኒሖምኻ? ሽዑሲ ምስሊ ሓይልታት ናይ ህዝባዊ ግንባር ከመይ ይመስሉ ነይሮም? ሕጂ ሽዑ ተዓሊምና ክስታይ ምስ ገበርና ምስ ወዳእና እቲ ሓጎጽጎጽ ምስ ነበረ እቶም ፍሩያት ፍሩያት ምስ ወሰድዎም ንሕና ቀልጢፍና ኣይተመደብናን ሽዓ ኣብታ ግዜ እቲኣ። በርከ ተጋድሎ ሓርነት ከኣ የሸግርዎ ነይሮም ነቲ ውድብ ብኣልጌን ብፋሕ እዚ ብኣልጌን ብመን ኢኻ ትብሎ እዚ በዓል ዓራግ ወጀባ። ህዝባዊ ግንባር ከኣ ኣማራጺ ይብሉን ናብኡ ጥራይ ክደፍእ ዘለዎ። ኣብኡ ክደፍእ ስለ ዘለዎ ንሕና ናብኡ ኢና ደይብና ሽዑ። ናብኡ ምስ ደየብና እንታይ እዮም ገይሮም? ሕሉፍና ኣይተሕልፉና፣ ሕሉፍና ኣይተሕልፉና፣ ኣብ ደየድሊ ኲናት ሕድሕድ እዩ ተኣትዩ ሽዑ። ኣነ ሕጂ ሽዑ ኲናት ሕድሕድ እየ ተሳቲፈ ሽዑ። ኲናት ሕድሕድ ተሳቲፈ ነታ ጉዳይ ወዲእናያ። ነታ ጉዳይ ወዲእናያ ሽዑ፣ እቲ ቦታታት ሒዝናዮ ኣብቲ በዓል ዓራግ፣ በዓል ወጀባ፣ በዓል ኣልጌን ብምሉእ ምስ ሓዝናዮ ኣብኡ ምስ ዓረድና ኣብኡ ጸኒሕና ጸኒሕና ኢና ድሓር ንሕና ናብ ሓይልታት ተን ክልተ ሓይሊ ኣይጠዓሞምን እቲ ኮማንዶ ምቋም ክኸውን ይኽእል እዩ። ሕጂ ድሓር እንታይ ገይሮሞ ሽዑ? እታ ሓንቲ ሓይሊ ንሰሜናዊ ሳሕል እዮም መዲቦማ። እታ ሓንቲ ሓይሊ ከዓኒ ንናቕፋ እዮም መዲቦምና። ወዲ ካሳ፣ ኣብርሃ ካሳ እዩ ተቐቢልና። ሽዑ ወታደራዊ ቤት ጽሕፈት እዩ ነይሩ ኣብቲ ናይ ግንባር። ሓለፍቲ ካብኣቶም ገይሮምልና። ብዝኾነ ናብ ሓምሻይ ወራር ከዓኒ እታ ኲናት ተሳቲፍናያ። ንዓኣ ከኣ ምስ ተወደአት ከኣ ብድሕሪኣ፣ ብጻይ ኢሳያስ፣ ኣነ እኳ ብጻይ ተልኮ እዩ ድሕሸኒ፣ ሓቂ ዘረባ ፕረዚደንት ተደይበልኩ ሕሸኒ፣ ብጻይ እንተልኩ ሕሸኒ ማለት እየ። መሰትማን ምስ ገባብል ስለ ዝነበርና ብጻይ ንዓይ መቐረት ድበኒ። ሸዓ ኣብታ በለስ ናይ ናቕፋ ኣለዋ ኸኣ ናይ ስቴጅ ናይ ሰሚናር መግበሪ፣ ኣብኣ ምሸት ሰሚናር ኣካይድልና። ሽዑ ተበግሶ ክግበር ምዃኑ ሓይልና መድረኽ ናይ ጃላነት በጺሕና ከም ደለና ኩሹኽ እዩ ብዛ ክሳዱ ገይሩ ገሊጹልና። ብድሕሪኡ እታ ናይ ተበግሶ 79 ናይ ደንደን እያ ትመጽእ ማለት እዩ። ንዓ ኸኣ ከይድና ተሳቲፍናያ በታ ዝመደቡና እቶም ሓለፍቲ ሽዑ ማለት እዩ። ኣነ እኳ ኣጋጣሚ ምስ ሂላል እየ ተመዲበ፣ እቲ ፈረንሳዊ ዝነበረ ጋዜጠኛ እየ ተመዲበ፣ ንዑ ምሕላው እየ ኣትየ። ግን ተረፍ መረፍ ናይ ጸላኢኻ ብብዝሒ ስለ ዝነበራ እተን ጸላኢኻ እንታይ እዮም ዝገብሩና ነይሮም ሽዑ ንገለገለ ተጋደልቲ እውን ኣዘንጊዖም ዝስውኡና ነይሮም እዮም ሽዑ ኣብኡ፣ ኣዘንጊዖም እቶም ውግኣት ምሽ ተርፋ ኣዘንጊዐን ይሃርማ ነይረን እየን። ሽዑ እሳ ምስ ተወደአት ሽዑ ዓዲ ሽሩም ኢና ዓሪድና። ኣብ ዓዲ ሽሩም በዓል ዳዕሮ ዝበሃል ኣለካ ቦታታት ኣብኡ ናብቲ ሓይልታት ኣቲና። ሽዑ እንዳ ሓደ እንዳ 51 እንዲ ኣትየ ሽዑ ብፅቡቅ ከዓ ሽዑ ተቐቢሎምና። በርከ ንሕና ሕጅስ ብሱላት ተጋደልቲ ኮይንና ኢና ኣቲናዮም ማለት እየ ነቶም ሓይልታት። ብፅቡቅ እዮም ተቐቢሎምና። ዳርጋ ሃሪፎምና ምስቲ ፊተራሪ ምዃንና ኣብቲ ዳዕሮ ከለና ኣብቲ ዓዲ ሽሩም ከለና ከዓኒ ናይ ስለያታት ናይ እተወፀ ገለመለ ብዙሕ ነይሩ። ሽዑ ብዙሕ ናይ ፀላኢ እውን ጎስጓሳትን ንምድሃል ነቲ ሰውራን ይግበር ስለ ዝነበረ ንሻድሻ ወራር ንክዳሎ እቲ ምድላዋት ተኻይዱ ከዓ ቀመማዊ ጋዝ ብብዝሒ ክጥቀሙ ምዃኖም ኣዝዩ ስለ ዝነበረ ሽዑ ሙቐት ከዓ ስለ ዝኾነ ዓሚቕ ስለ ዝኾነ እቲ ቦታታት ከዓኒ ሽዑ እቶም ሓለፍቲ ኣኪቦምና። ብዝኾነ እዚ ንስትራተጂ ጥዑም ስለ ዘይኮነ ንሕና ኣብቲ ክጥዕም ዝኽእል ስትራተጂ ክንንሰሓብ ኢና ተባሂሉ። እቲ ዝተገልፀ ኣነ ዝገልፅ ዘለኹ ናብ በዓል ሮሮት፣ መሸታይ፣ ናሮ፣ ስከት ናቡል፣ ሓርጠጠት፣ በዓል እንዳ ጉዱድ ከምኡ ኢልና ከዓ ንበዓል ሓሬና ንበዓል ሳልፈር ዘተኣሳሰር ጎቦታት ከዓኒ ናብኡ ዕርድታት ድፋዕ ሒዝና ማለት እዩ። ኣብኡ ሽዑ እቲ ምድላዋት ናህና ከዓ ናይ ማስኬራ ምግባር ናይ ድፋዓትና ምኹዓት ምድልዳል ነዚ ከዓ ብብዝሒ ነካይድ ነርና ለይትን መዓልትን። እሞ ከዓ ምስ ጥሜት፣ ጥሜት ከዓ ኣዝዩ ዝነበረሉ ጥሜት እዩ ሽዑኡ። መሸታይ ትበሃል ነይራትና ታባ እንዳሓለፍና ሓይሊ ብሓይሊ ኣብኡ ከዓ ንኸይድ ከዓኒ ናይ መፀናፀኒ ቦታን ንመዳለውን እሳተን ከዓ ከምኡ ኢታን ናይ ስለያ መርበብ ይገብሩልና። ኣብዚ ሕጂ ዝተሰውኡና ተጋደልቲ እውን ነይሮም ኣብኡ በዓል ገሬ ዝበሃሉ፣ በዓል ቀሺ ዝበሃሉ፣ በዓል ተስፋ ገርጊሽ ዝበሃሉ ኣብኡ በቲ ጠርቀምቀም ዝነበረሉ ናይቲ ኩናት እቲ ብዕሊ ናይ ሻድሻ ወራር ኩናት ኣይተመስረተን ነይሩ። ሽዑ ኣብኡ እንተሰውኡና ነይሮም። ካብዚ ተበጊስና ሽዑ እቲ ጸላኢ ናይ ሻድሻ ወራር ኣብ 82 ዝጀመረሉ እንድዩ። ድሓር ባ ቅድሚኣ ናይ ተጋድሎ ሓርነት ምድምሳስ ከዓ መፅያ። ኩናት ሕድሕድ ማለት እያ። ካብዚ ሕጂ ሓንቲ ሓይልን ጋንታን ካብ ኣሃዱታት ወፅየን ካባና ሓይልን ጋንታን ወፅየን ናብ ተጋድሎ ሓርነት ዝኸዱ ማለት እዩ። ሕጂ ነቲ ኩናት ሕድሕድ ምስ ተፈጸመ ብድሕሪኡ እዩ ሽዑ እቲ ናይ ሻድሻ ወራር ድመጽእ ማለት እዩ። ኣብዚ ሕጂ ብብዝሒ እቲ መግለጺታትን እቲ ኣኼባታትን እቲ መምርሒታትን ከዓ ኣዝዮም እቶም ላዕለዎት ሓለፍቲ ናሃና ተደጋጋሚ እዮም ድመፁና ነይሮም። በርከቲ ናይ ሻድሻ ወራር ጽዑቕ ምድላው ገይሩ ስለ ዝነበረ እቲ ናሃና ከዓ ምድላዋት በቲ ነበረና ዓቕሚ ክንገብር ስለ ዘለና ኣብ ሕዳይ ሽዑ ብጻይ ኢሳያስ መጺና እዩ። ሽዑ ኣዚና ጠሚና ስለ ዝነበርና ጥሜት ከዓ ስለ ዝነበረ ነቲ ጥሜት ከዓ ከይንትንከፍ ምስ ኒመሪ ከዓ ንዓና ምስ መንግስቱ ሃይለማርያም ተዓሪቑ ከዓ ንዓና ዓፂና ስለ ዝነበረ እቲ መሻርፍ ውሒዱ እዩ ነይሩ። ውሒዱ፣ ዳርጋ ብሓምልን ብበለስን ኢና ንኸይድ ነርና። ሽዑ ኣጆኹም ገለ ክብለና እዩ መፅዩ። ንሕና ከዓ ተቐቢልናዮ፣ ተቐቢልናዮ ኣጣቂዕናሉ ከማን። ኩሉ ናይ ሽዑ ተጋዳላይ ተትሪዮ ጨብጨብ ዝብል ደናጉኡን ጉልበቱን ተትሪዮ ኖ ንኩሉ ተፃዊርና ንፀላኢና ኣብ ዝብፃሕ ክነብፅሖ ኢና ዝብል መገዲ ከዓኒ ዳርጋ፣ ፍናን እንዲ ክበና መፂስ ፍናን ከዓ ሂብናዮ ከይዱ ሽዑኡ። እሱ እውን እቲ ክገብራ ዝኽእል እውን እታ ናይ በለስ መመላለሲት ማንኪና ኢና ሓቲትናዮ ነርና ሽዑ። እቶም ተጋደልቲ ሸዓ እውን ገይሩልና ንምሸታ ብዘለዎ እቲ ዓቕሚ ገብር ነይሩ ማለት እዩ። ኣብቲ ድፍዓት ዝወርወር ክብል እውን ቀኒዩ ምሳና ኩሉ ርእይዎ፣ እመላለሱ ነይሮም ናይ ማኡ። ኣብዚ ሕጂ፣ ኣጋጣሚ እታ 11 ትበሃል ሓይሊ እንዳበፂሓት ንዓይ እታ ናይ ዕንድኩር ወዲ መንግስ፣ ሓይሊ ኣብኣ ከም ኦፕሬተር ምስኡ ስለ ዝኾንኩ ነቲ ድፋዕ ንምትእስሳር ብብዝሒ፣ እቶም ሓለፍቲ ይንቀሳቐሱ ነይሮም። በዓል እብራሂም ዓፋ ናይ ወታደራዊ ስታይ ስለ ዝነበሩ ነቲ ስትራተጂ ክርዩ ኣጋጣሚ ኣብታ እንዳ ኦፕሬተር ኮልና እብራሂም ዓፋ ምስ መፀስ፣ እሂታ ተወልደ ገለመለ ኢልኒ ንዓይ። እብራሂም ገለ ኢለዮ ዓበይቲ እዮም። ንሕና ማዕሪኦም መታዓልቶም መዛርብቶም ኣይጉን ኣይኮናን። ንዕልል፣ ንዕልል፣ ንዕልል ሲ ናይ ዓላ ኣምፂና። ምስታ መሰቦ ሓጎይ መሰቦ ሸቃርያ ዝመፃ ዝነበረት ዘኪርዋ። እሞ ኣነ ተወልደ እንዴ ትንእሽተይ ዝነበርኩ ኣብኣ ከምዚኦም ቧ ኢልኒ። ኣብኣ ቀኒና ዕልል ኣቢልና ከመይ እሞ ደሓን ዶ ገድሊ ከመይ ረኺብካዮ ገለመለ ኢልኒ እብራሂም ዓፋ። ፅቡቕ እምበሪ ፈቲናዮ። ከመይ ደኣ ዋ፣ ገለገለ ኢሉ ክጨርቀለይሲ፣ ንጀብሃ ደኣ ደይከትካ ደኣ ታኹምካ ደኣ ገለመለ ኢሉ ከዛርበን ደልዩ። ኣነ ህዝባዊ ሓይልታት እየ ድፈቱ። ናትኩም መቐረት ከዓ ስለ ዝነበረን በዓላን በቲ ዝተፈላለየን ናባኻትኩም እየ ድመፅእ ነይረ። ድሓር ከዓ መርዓ ተደሊኻ፣ ሕፀ ተደሊኻ፣ ኣውርዶ ካላሽን ኣይብፃይን ኢኻ ዝበሃል ዝነበረሉስ ወይለ ኣብቲ ክጋደሉ ኢሎም ከይዶምስ ናይ መርዓታት ይገብሩ ነይሮም ማለት እዩ። ስለዚ እቲ ናይ ገድሊ መንፈስ ስለ ዝነበረና፣ ብብዙሕ ጽልዋ ናይ ህዝባዊ ሓይልታት እየ ተጸሊአ ኣነ ገለ ኢልና ዕልል ኣብልና ኣቦ ሸቃራ ከ ከመይ ኣሎ እቲ ዓዲ ጽቡቅ ገይሮም እዮም ዝፈልጥዎ። ጽቡቅ ገይሮም እዮም ኢብራሂም ዓፋ ዝፈልጦ እቲ ዓዲ። እንዳ ሓሙሽተ እዮም። ዋላ እና ወለኬል ሃይለ እውን ፈልጦ እዩ እንዳ ኣርባዕተ። ገለ ገለ እንዳ ሸውዓተ፣ እንዳ ሸሞንተ እውን ይመጹ ነይሮም ድዮም፣ ግን ኣይከምኣቶምን። ሕጂ ዕልል ኣቢልና ብረሮት ከምዚ ኢልና ዝብለካ፣ እቲ ገድሊ ልክዕ ከም ገዛናን ከም ስድራናን ወሲድና ከኣኒ ዓቕምና ዘፍቅዶ ከኣ ተጋዲልና መጺና ማለት እዩ። ተወልደ፣ ምናልባት ፍጻመታት ሕልፍ ሕልፍ ኢልካ ኢኻ ትነግረኒ ዘለኻ። ድፋዓት ከመይ ነይሩ እስከ? ብዛዕባ ድፋዓት እሞ ቁሩብ ከነዕልል፣ ናብቲ ግጥማት ክንኣቱ ኢና። እቲ ድፋዓት ከመይ ከመይ እዩ ተዘርጊሑ ነይሩ? እስከ ስእሊ ሃበና ንዘይፈልጦ ሰብ። እወ፣ ድፋዓት ሕጂ ካበይ እያ ትብገስ መስለካ? ኣነ ኩሉ ፈልጦ እየ። ኩሉ እቲ ድፋዕ ፈልጦ እየ። ካብ ዓዲ ሽሩም መሰ ዝለቕና ንሮሮት ምስ መጻና፣ ካብ ቤት ሕመድ ኣትሒዝካ ንቤት ሕመድ መጺኻ ንሕዳይ ምስ ኣተኻ፣ እንደገና ብሮሮት ብስከት ናብሉ ብሓርጠጠት ብመሸታይ ሒዝካ ንእንዳ ጉዱድ፣ ብእንዳ ጉዱድ ጌርካ ኸኣ ናብ እዚ ናብ በዓል ሳልፈር ዘተኣሳስር ጎቦ ኣብኡ ኢና ሒዝና። ሕጂ በዓል ሳልፈር ድሕሪ ናይ ሻድሻ ወራር ኢና ንመጾ እሱ ሕጂ። በዓል ሓራዝ ሓርማዝ ዝበሃል ኣለካ ናይ ሕዳይ። እዚ ብምሉኡ ድፋዕ ለይትን መዓልትን ኢና ሰሪሕናሉ። ኣግራብ እንዳተሸከምና ካብ ታሕቲ፣ ኣግራብ እንዳተቖርጸ ኣደልዲልናዮ ኢና። እቲ ዝገርመካ ግን እቲ ድፋዕና ሻድሻ ወራር ምስ ተጀመረ ኣይተታኾስናሉን። ብኡስ ኣይመጸናን። ብሸነኽ ሳልፈር ንኣግራዕ እዩ ከይዱ። በግራዕ። በግራዕ ሕጂ ከምዚ ብብዝሒ ኣግራብ ስለ ዝነበሮ ኣብኡ ሕጂ ኣግራብ ዝቆርጹ፣ ኣግራብ ካብኡ ዝቕርቡ ኢና ንሰደሉ ነርና ኣብቲ ግዜ እቲ። ደሓር ጸላኢ ግን ብኡ በዚ ዘለና ደልዲሉ ድፋዕ ስለ ዝረኣዮ ብኡ እዩ ፈንጢሱ። ነቲ ናይ በዓል ሮሮት ሕጂ ከይተታኾስናሉ ኢና ገዲፍናዮ። ገዲፍና ብእንዳ ጉዱድ ጌርና ሽዑ ንሳልፈር ኣቲና፣ ብሳልፈር ጌርና ድማ በዓል መሸታይ ንበዓል እንዳ በሊቦል፣ እንዳ ፈርኔሎ፣ ሓሙኽሽቲ፣ ማይ ካላሽን፣ ስፖርታክስ፣ ንእብር ናብኡ እዩ ተታሒዙ ሓድሽ ድፋዕ። እንደገና ህዝባዊ ግንባር ከ ኣይሕለልን እዩ ድፋዕ ምስራሕ። ብፍላይ እንዳ 51 ኣይሕለልን እዩ ክነግረካ እየ። ሕጂ ምፍፍልያ ከይመስለካ። መጺና ብሓንቲ ግዜ ኢና ሰሪሕና። ሰሪሕና ንነብስና ክዕቅብ ዝኽእል፣ ከምቲ ዝመጾ ከማን እቲ መስዋእትታት ብዙሕ ክንከፍሎ ዝግባኣናስ በቲ ድፋዕ ምስራሕና እውን ዓቂብና ኢና። ሓቂ ዘረባ ትሓይሽ። ብርካ ሓለፍትና ከዓ ሓያላት እዮም። ሓያላት እዮም። እቲ መምርሒ መዓልታዊ እዩ ድመጽእ። መዓልታዊ። ሕጂ ምስቲ ድፋዓት ንፍሕረሉ ነበርና እውን ማስክ እውን ምግባር ነይሩ። ነጸላታት ናይ ዓለባ እንዳቀደድካ፣ ብሓሙኽሽቲ ጌርካ፣ በዚ እንታይ ከብሎ ፈሓም ጌርካ፣ ነቲ ጋዝ ምእንቲ ክከላኸልና። ጋዝ እኮ ደርቤን እየን ኣብ ሻድሻ ወራር። እዚ ዲዲ ዲዲ ጨኒና ጋዝ ጋዝ ኢልና ተረኣና፣ እቲ ሰናጦንሲ ቡምባ ድመስላ ንኣሽቱ ጋዝ ኢሎምና። ሽዑ እቲ ዓበይቲ ጋዛት ኣይኮነን። ሽዑ ተገምጢልና እውን ንዖም ንድርብየሎም ነርና ኢና። እዚ ሕጂ እቲ ድፋዓት ሕጂ ከምዚ እዩ ተኣሳሰር ነይሩ። ኩለ እዚ ነግረካ ኣለኹ ድፋዓሲ ዳርጋ ኩለን ኣትየየን እተን ድፋዓት ማለት እየ። ተወልደ፣ በዓል መን እዮም እስከ እንዳ 51 ደሓር 52 ዝኾነት ክፍለ ሰራዊት እንድያ? እወ። እስከ መነ መን እዮም ሓለፍቲ ነይሮማ በብእዋኑ? ሕጂ ኣብ እንዳ 51፣ እንዳ 51 እንድያ ኣነ እታ እስኻ ሕጂ ካብቲ ናይ ጋንታኻ ጀሚርካ፣ ደሓር እኳ እስኻ እውን ንባዕልኻ መራሒ ጋንታ እንዲኻ ኮንካ። እወ። እስከ ከምኡ እንዳበልካ ንገረና። ሕጂ እንዳ 51 መራሕቲ ብርጌዳት ነበሩ፣ ዓሊ እብርሂምን ወዲ ጸሃይን እዮም። ናይ ቀዳመይቲ ቦጦሎኒ መራሕቲ ቦጦሎኒታት ዝነበሩ ወዲ ጊለን ሓድሽ እፍሬምን እዮም። እዚ ሕጂ ኣብዚ ግንባር ዘሎ። ናይ እንዳ ክልተ ዝነበሩ ወዲ ኣስረስን ወዲ ጸገዳይን እዮም። እንዳ ሰለስተ ዝነበሩ ወዲ ሊቀን ጃበራን እዮም። እቶም መራሕቲ ሓይልታት ዝነበሩ እንዳ ሓደ 11 ማለት እዩ። ዕንድኩር ወዲ መንግስ እዩ። ወዲ ኣሜሪካ ንብሎ ከዓ ካልኣይ ኮሚሽነሩ ነይሩ። እንዳ ካልኣይቲ ሓይሊ ዝነበረ ከዓኒ በዓል ወዲ ጎይታይ ምስ ወዲ ግርማፅየን እዮም። ሳልሰይቲ ሓይሊ ዝነበሩ ከዓ ቅዱስን ወዲ ዕዋዝግን እዮም። ኣብ ካልኣይቲ ቦጠለኒ ዝነበሩ ከዓኒ በዓል ጊፋው እዮም። በዓል ወዲ ጆን ዝበሃሉ እዮም፣ እቶም መራሕቲ ሓይልታት። ኣብ ሳልሰይቲ ሓይሊ ዝነበሩ ከዓኒ፣ ኣብ ሳልሰይቲ ቦጠለኒ ዝነበሩ ከዓኒ፣ በዓል ወዲ ምርካብ፣ በዓል ወዲ በርሀ፣ እዚኦም ነይሮም። ማለት እቶም ዝዝክሮም መራሕቲ ሓይልታት። መራሕቲ ጋንታታት ኣብቲ ሓይሊ 11 ዝነበሩ ከዓኒ ኣብታ ቀዳመይቲ ጋንታ ዝነበሩ በዓል ወዲ ኪሮስ እዮም። ኣብ ካልኣይቲ ጋንታ ዝነበሩ በዓል ወዲ ሰጊድ ምስ ሻነ ንብሎ ነይሩ። ሳልሰይቲ ጋንታ ዝነበሩ ከዓ ነታባይ ገሬ ዝበሃሉ ነይሮም። እዚኦም ከዓ እቶም ናይ ኣዘዝቲ ጋንታታት ዝነበሩ እዮም። መራሕቲ መሳርዕ ኣብ እንዳ 11 ዝነበሩ ጸጋይ በዓል ወዲ ድራር እዮም። በዓል ገሬ ዝበሃሉ እዮም። እዚ ገሬ ድብለካ ሕጂ ምስታ ናይ ሻድሻይ ወራር ተሰወአ እዩ፣ ንፉዕ ጅግና እዩ። በዓል ተስፋ ገርጊሽ ዝበሃሉ እዮም። ነይሮም ንፉዓት እዮም። ኣብ ካልኣይቲ ጋንታ ከዓ በዓል እዮብ ዝበሃሉ እዮም። መራሕቲ መሳርዓት ዝነበሩ ኣብቲ ግዜ እቲ፣ ማለት፣ ጀጋኑ እዮም ከዓ ጸኒሖምና። ግደ ሓቂ ኣብ እታ ንካልኣይቲ ቦጠለኒ ብየማንና ብኩና ከዓ ሳልሰይቲ ቦጠለኒ ስለ ዝነበሩ እቲ ከምዚ እቲ ምትእስሳርና ዝነበረ እዩ። ሕጂ ኩሉ ግዜ እቲ ጅግና እንዳተሰወአ ክትሪኦ ከለኻ መሊስካስ መዓንጣኻ ከም ትኣስር ኢኻ ትኸውን። ኣሲርና ከዓ ኣሲሩ እቲ ተጋዳላይ ናይ ሽዑስ ኣሲሩስ ተኪኡ ናጽነት ከማን ኣምጺኡ እቲ ተሪፉ ደሎ ማለት እየ። ከምዚ ነይሩ እተን ኣሃዱታት። ድሕሪኡ እቲ ምቅያራት ኣጋጢሙ እዩ። ኣጋጣሚ ናብ ጀብሃ ንክትከይድ ሓንቲ ሓይልን ሓንቲ ጋንታን ወፅአን ካብ ኣሃዱና ሲ፣ ኣነ የስሕቆም ነይረ ሓቂ ዝረብ። ዋ፣ ናበይ ዳይም ናብ ከምዚ ኩናታት፣ ዋ፣ ካብዚ ኣሃዱስ ባ ኣይፍለየና ገለ ኢለ የስሕቆም ነይረ ማለት እየ። ኣጋጣሚ ከማን እቲ መራሒ ሓይልና ሲ፣ እታ ኣሃዱ ናህና ትኸይድ ነይራ፣ እታ ዝነበርኩላ ንዓይ ፈሊ ትሪፍኒ ሽዓ። ፈሊ ትሪፍኒ ሽዑ እታ ኦፕሬተር ኮይነ ማለት እዩ። ተንከ ከይዶም ማለት እዩ። ሕጂ እታ ኣሃዱስ ኣዝዩ ከም ስድራና ስለ ንወስዶ ነበርና፣ ልክዓ ከም ስድራና ከዓ ዓቂቦም እዚ፣ መልሚሎም እትዮምና ማለት እየ። ህዝባዊ ሓይልታት ሓያል ህዝባዊ ሓይልታት እዩ ሓቂ ዝረባ ትሓይሽ። ሃገርና። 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 ባዕዲርና ርእስኻ ምኻድ እዩ እምነትና። ክቡራትን ክቡራንን ተኸታተልትና፣ ምስ ተጋዳላይ ተወልደ መንግስ ዘካየድናዮ ዕላል ታሪኽ ኣብዚ ኣይከብቅዕን እዩ። ካልኣይ ክፋል ናይዚ ትሕዝቶ እዚ ዝመጽእ ሰሙን ከነቕርበልኩም ኢና። ንሎሚ ኣብዚ ክኣኽለና እዩ። ንስለ ምክትታልኩም ኣዚና ነመስግነኩም። በብዘለናዮ ሰላምን ራህዋን ዓወትን ንኹላትና ኤርትራውያን እምነ። ዓወት ንሓፋሽ። ዘይዝረግ ሰላም፣ ዘይነቅጽ ልምዓት።